This is not normal. Not this many diplomatic visits in 1 week. Not this many troop movements. Not this many accusations. All landing at the same time. February 8th. Ethiopia accuses Eritrea of military aggression. February 9th. Eritrea fires back, calling the accusation deplorable. February 10th. Reuters drops a bombshell. Allegations of a secret RSF training camp inside Ethiopia. February 11th, Saudi Arabia's foreign minister lands in Addis Ababa. February 12th, Egypt showcases troops training for Somalia deployment. Eritrea releases a strategic partnership letter with Sudan. All eyes on Addis Ababa. كم نريد لنا أبكرنا أفريقيا زكاية زلو قداي نسمعيو دس دممي قوين زلو كم زعين الدبلوماسياوي قدم وتهدراوي من قصقاسات دارقا ناي سلام كوناي كلني ناي بزي مخنياتون كوناي كلني وين قليل نقرون كوناي كلني مخنياتو كم معلتنا معلتي حدش كنتات حدش كستات حدش أكايداينا نرزا لنا نابي قوتيين تحريلنا بفلاي كاب قالت شومان تورح كلته ناي اسرع اسرع شدشن زجمر كونتاتنا نرزا لنا از كونتات زي بلصقنا سرايتنا ኤርትራ አቡሽት አያትዩ ሎ ዝብል ክሲ ዝሰደደሉ እዋን እዩ ስለዚ ቡ ይጅምር ናይ ኩናት ጻውዒት ስለ ዝኾነ ስንባዕሉ ነፍሱ ዝኻለ ዘረባዩ በኤርትራ አስተዋሃበ መልስ ድማ ኣለወሱ ቀፂሎም ኣብ ዕለት 9 ኤርትራ ሓሶትን ትርጉም ዘይብሉን ክሲ እዚ ነቲ ሕቡ ኣጀንዳ ናትኩም ከተግዱ ትብልዎ ዘለኹም ኢላ መልሲ ባይብሎ ድሕሪኡ ዕለት 10 ድማ እዚ ትሪዎ ዘሎም ሮይተር ዝወፀ ዳዕመ ሰሪዕ ማዓስከርናቱ ብሕቡ ብሶፊስቲኬትድ መንገዲ ነነዊሕ ስትራቴጂ ዝኣንፈተ መስርሕ ከም ዝተጋለፀ ሪና ኣለና እዚ ድማ ዲፕሎማስያዊ ነውፅ ፈጢሩ ምክንያቱ ናይ ስዑድያ ሚኒስትር ጉዳያት ወፃኢ ምምፃእ ጥራይ ዘይኮነ ብዙሓት ሃገራት ሰፊሕ ዝኾነ መልሲ ብሚድያ ድማ ዓብ ቆላሕታ ከም ዝረክብ ዝገበሮ እዩ ምክንያቱ ኩነታት ናይ ሱዳን ፅኒሕና ንሪኢና ከመይ ኢሉ ይንቀሳቐስ ኣሎ ብመንፅር ድማ እዚ ሕጂ ዝግበር ዘሎ ስትራቴጂ ናይ ኢማራት ናበይ ከም ዝበፅሕን ኣሜሪካ ዝኣክል ድማ ተደጋጋሚ መልሲ ክትበሉላ በቶም ሰነተርስ ናታ ዝኣክል ማለት እዩ ብኤሮጳ እውን ይኹን መልሲ ዝወሃበ ዘሎ እዩ ቀፂልና ናይዚ ምስ ቀፀለ ናይ ስዑድያ ምምፃእ ከምኡ ድማ ናብ ኤርትራ ምኻድ ኣካል ናይዚ ጌርካ ክትሪኦ ትኽእል ኢኻ ምክንያቱ ድምር ናይቲ ኩሉ ዝካየድ ዘሎ ብሓደ ጌርካ ክትሪኦን ትኽእል ኢልካ ጎኑ ጎኑ ግብፂ ሓያል ዝኾነ ወታደራዊ ኣቕምናታ ናብ ሶማልያ ትእትላ እዚ እቲ ሓደ ክፋል ጥራይ እዩ ኣብ ሶማልያ ዝግበር ዘሎ ቅድድም ወይ እውን ውድድር ናይዘን ዓበይቲ ሃገራት ድማ ክንርኢ ክንፍትን ኢና ማለት ግብፂ ሰራዊታ ሰዲዳ ማለት ሳክት ብንፅል ክትሪኦ ትኽእልኒ ኢኻ እዚ እውን ኤርትራ ምስ ሶማልያ ኤርትራ ምስ ሱዳን ዘለዋ ስትራቴጂካዊ ርክብ ዘጉልሕ ሓደ ኣገዳሲ ዘረባ ብምስ ኣምባሳደር ናይ ሱዳን እውን ዝተገበረ ኢንተርቪዋት ኣሎ ስለዚ ኤርትራን ሱዳንን ዘለዎን ምትእስሳር ንዓበየ ይኸይድ ኣሎ ምክንያቱ ብልፅግና ንዳዕመ ሰሪዕ ንምሕጋዝ ወታደራዊ ቤይ ዝገብር ኣሎ ኤርትራን ሱዳንን ዘለዎ ሽርክናት ድማ ብዙሕ ይዝረበሉ ኣሎ ኣልቡርሃን ጥራሕ ናይ ሱዳን ኣብዘን ቀረባ መዓልታት ናብ ኤርትራ ከይዱ ከም ዝነበረ ኣይተገልፀን ግን ከምኡ ዝብል ሓበሬታ እውን ንሪኢ ኣለኹ ስለዚ ደርስቲስ ፋስት ሙቪንግ ብቕልጡፍ ዝቀያየር ዘሎ ኩነታት ንርኢ ኣለና ናይ ስዑድያ ናብ ኤርትራ ናብ ኢትዮጵያን ዲፕሎማት ናታ ሰዲዳ እቲ መልእኽቲ ድማ ንፁር እዩ ነይሩ ናይ ቱርኪ መራሒ ናብ ኢትዮጵያን ናብ ኢማራትን ክኸይድ ይበሃል ነይሩ ኣጋጣሚ ኣብ መንጎ እቲ ኩነታት ተቐይሩ ኣሎ ስለምንታይ ተቐይሩ ኣሎ ከርእየኩም ክፍትን እየ ስለዚ እዚ ኣካይዳ ናይ ነገራት እናርኣናዮ እንድሕር ከይድና ሓደ ኣገዳሲ ነገር ኣብ ከባቢና ይፍፀም ከም ዘሎ ልክዕ ከምዚ ናይ ቼስ ቅድድም ድማ ኢና ንሪኦ ዘለና ብቐሊሉ ክትሓልፎ ትኽእል ነገር እውን ኣይኮነን እዚ ኢትዮጵያ ናይ ኣፍ ደገ ባሕሪ ዝብል ኣጀንዳ ናታ ምስ ብዙሓት ካልኦት ኮይና ከተሳልጦ ትፍትን ከም ዘላ ብዙሓት ድማ እስራኤልን ቀንዲ ኢማራት ጎኑ ጎኑ ድማ እስራኤል ኮይኖም ብሓደ ናብ ኤርትራ ክግበር ዝኽእል ኩነታት ቀንዲ ኣጀንዳኦም ኮይኑ ክሰርሕዎ ዘጓይዎ ዘሎ ምክንያት እዩ እቲ ናይ ኣፍ ደገ ባሕሪ ዝብል ፕሮፓጋንዳ ስለ ዝሞተ ድማ ብዶብናን ልኡላውነትናን ተጣሒሱ ዝብል ክሲ ብምግባር ወራር ናብ ኤርትራ ክትገብረሉ ትኽእል መንገዲ ይበሃል ኣሎ ብዙሓት ተንተንቲ ድማ ብብዙሕ መንገዲ ይርእይዎ ኣለዉ ናይ ኤርትራ መልሲ ብሕፅር ዝበለ እንታይ ከም ዝመስል ኣብዚ ለንቀነ እውን ኣወል ኣጉሊሑ ኣውፅይዎ ኣሎ ብሓፈሻ ግን እዚ ኩሉ ንሪኦን ንሰምዖን ዘለና ኩነታት ክንርኢ ከለና መህደሚ ገለ ነገር ክሕባእ ዝድለ ነገር ከም ዘሎ ድማ ይርዳእካ of occupying Ethiopian territory and supporting armed groups inside Ethiopia. The statement demands ስለዚ ከም ንሪኦ ዘለና ወላ እኳ እቲ ብልፅግና ናይ ኩናት ሕልምናቱን ኣጀንዳናቱን እናሰፍሐ ኣብ ዝኸደሉ ዘሎ ክሓብኦ ዝደለየ ወይ እውን ብድሕሪ መጋረጃ ክገብሮ ዝደለየ ዕላማ እንተለዎ ግደ ሓቂ ግን
كل ነገር بنጹር ክትርዶን ተፈቲንካ ይትዝበለጸ ምክንያቱ ንሳቶም ናብ ኤርትራ ኢንተርናሽናል ሃገር ንሃገር ክገብርዎ ስለ ዝደልዩ ዘለዉ እምበር እቲ ቀንዲ ድራማ ኣብ ውሽጢ ኢትዮጵያ እዩ ዘሎ let's focus there ለተመልካቾቻችን ሰበር ዜና አለን። የአማራ ፋኖ ብሔራዊ ንቅናቄ በጎንደሩ የወንድማማቾች ድል የተገመደ ንቅናቄ ነው። በሸዋ በጎጃምና በወሎ ኔትወርክ በማጥፋት የጀመረው ያገዛዙ ጥቃት ሸዋ ላይ በአማራ ፋኖ ብሔራዊ ንቅናቄ ሸዋ ጠቅላይ ግዛት እዝና ባሳምነው እዝ ሰራዊት በቅንጅት በደቡብና ምዕራብ ወሎም በሚኒሊክ እዝ ብርቱ ተጋድሎ ተመክቷል። ጎንደር ላይ መሃል አርማጮንና ሁለቱን በለሳዎች ካለለው ማዕከላዊ የጎንደር ክፍል ከስማዳ እስከ ደብረ ታቦር ከደራ ሐሙሲት እስከ እብናት ከጋይንት እስከ አለምበር ድረስ በሸፈነው ደቡባዊ የጎንደር ክፍል የአማራ ፋኖ ብሔራዊ ንቅናቄ የበላይ በሐፈሻ እንታይ ንኽንሰምዕ ኢለ ዝገብረኩም ዘለኹ ብልጽግና ኣብ ዓዱ ሕማቅ ኩናት ይገብር ከም ዘለዎን እቲ ሕማቅ ኩናት ድማ ከምቲ ንሱ ዝደልዮ ይኸደሉ ከም ዘየለን ዳርጋ ብማሕበረሰብ ዓለም ድማ ብተደጋጋሚ ዝዝረብ ኣርእሲ እንተሎ ንሱ እዩ እንታይ ዘርእየካ ዝኻ ተደጋጋሚ ብልጽግና ውድቀትን ስዕረትን የጋጥሞ ከም ዘለዎን እቲ ዘጋጥሞ ዘሎ ስዕረት ንመህደም ድማ ብዙሕ ነገራት ይህንድስ ከም ዘሎ ኢና ንርኢ ዘለና ስለዚ ኣብ መወዳእታ እንታይ እቲ ኣጀንዳ እንድሕሪልካዮ እቲ ብልጽግና ናብ ኤርትራ ኩናት ንክገብር ወይ እውን ንሰሜን ኩናት ክገብር ድሌት ስለ ዘለዎ ወይ እውን ባህጊ ስለ ዘለዎ ጥራይ ኣይኮነን ዝግበር ዘሎ እንታይ ዳ መህደሙ እውን ይደሊ ስለ ዘሎ እቲ ናይ ውሽጣዊ ኩነታት ውድቀት ናቱ ولا حنت بعلم درجة وانت قبلنا تكبو سلا زيكل انتي كجبري زلو بتدقاقامي نابير ترا قصو خلقبوك خلالو كالاي اتي نابير ترا كوينات نخجبر زدلي امارات دما بفارنو ترا يستسعر سرعات عيزو كترفا يدلني سلازي ولاونا بيتوبيا يسعر انتلو انتي كدلي زلو اسو بزخوني يقول من قدنا تكوينات امزيسكا ناب ايرترا قصو كمزاتو كتقبرا كتكلالكا that is the only thing نعطاتهم تساكبهم زخل نقر انتلو سيو وهنياتو እዚ ስርዓት እዚ ንሳቶም ዝደልይዎ ዘለዉ ናይ ዓሰብ ኣጀንዳ እዩ ዓሰብ ኣዝዩ ኣገዳሲ ጠመታ እያ ረኺባ ዘላ استراتيجيكا قداسنا إيرترا ترى يكونس بفلة ولا بعصب أول سيد مس بروفيسور محمد حسن زكبر انترفيو انت سمعكم أبز غربة بزعبا حسب زلهم حلمي إسرائيل يكون إمارات يكون كانوا تحيلتاتون تكون بدحريهم زلوا كلاتهم فلو يقول حتى ما بيرم لا زلوا نأتوزع لنا مدرخ دما نيبا حكي رسون زخنة ودرك كهذا الزغل كي بحر دما أزيا قداس مسمر كوني معناته عالمنا كابنا أوروبا فوكس ناب إسيا فوكس لتسجر زلا تزبز حنبرتنا عالمنا أب إسيا يكفري كابيسيا ناب أوروبا نا أمريكا لما بقى بحري كسجاجر كخيد زخل سلزنا هيك بحر كوتصر مستزل الرسني باور حيل خاطر تخينكا ساعتك تجبر تدخل تخينكا نغير بحري كتكو عصر كتكلال لك إيرترا دما أزيا قداس بوتا أم مجبت بوتا نيتغير بحري سفع زخونه أفتق بحر حزاز الله سلزي نيرترا زت أمته أبزيا قلق جبر على النكبل كم نبور غير كخاطريوم أبن بينو كم زي كون زقود دايزي دايدا أبك موداغو زي ترفتو قينو حدا فيتو ني حسب فتينا قال نجر كن جبر انت خالنا زبل أزر أربعة جمجامي خاتوسد امبر أبي هجي نفانو نشانن كسر زي كاله أوش دما بزخون يكون حيلي كده كرزو علزلو فلو يعود كم يخلي ويون فلو نجر كسر يخلي كتب لا تخلينها تعلامة قنتايو موداغو زي ترفتو قينو قال نجر كيرو أو قال نجر حيزو انت قد يحيش كابزبل جمجامينا نرزلنا إذا كل زربات هالدما أبتكوينات أوش تزلو زقات موزلو سعرات زقول احترايو لذي كم نريزلنا قال تزارع قال من شتات أبزو كم تعبروا وزلو كسب كل تشحن أرا حمشة بيتنا أربعان opposing fighters and sizing weapons بزح أسوارات يمارخو خمزلون بزح وتهدرات نيبلتقنا يمارخو خمزلون أبزون إن هلكم تستمارخي ولا تميدياتات نيجبسون مفتوتهم رقيبا ما نزل سراويت زيديو نكرنا أفريقيا حقها صار يزبل زلا يحفرح عن نقبلو بزح نقرات بزعبهم كصحافين عن رجالنا كاب جزينا بجزء دماء تنايفانو مسفح إن حيله إن عبي تفلالي علامات نتقص صار أبنزا ورطات بال أباب سراويتنا توم أتيو كم زنبرن أبتك علي أنا زبحال كبابي بهردار تري واللغم سلازي دبر تابور أبيت كتماتات ناي كل لمحرة إن أتو إن قربي متصهم زلون نحن تجورجور زبحال هذا كابتي بلسجنا هذا عبي ريزورت سريهن نبلز جهر اللبوتايو سلازي كم تري وزلهم فانو كم معلتنا معلتي حمام رأسي ناي بلسجنا إن خوني متصالو نزي حمام رأسي دما
زلوا تنزركابو جيتادين ولا جنفريدين عنا تتكمي كفراري زفتن زلو إذا كم زيلو نحلو خلو مستني عصب أجندة الله جيب كخا بخمي كراخل ብላ የብብቷን ጣለች የሚል ግጥም እየቀረበ ነው። አብይ ወደ ጦርነት እየመጣ አሰብን ፍለጋ እየመጣ ነው። አሰብን ሲፈልግን ሌላ ሊያጣ ይችላል የሚል በግጥም መልክ የቀረበም ፖለቲካዊ መልእክትም እየሰማን ነው። ስለዚህ ነገሮች ነገ ከነገ ወዲያ የጦርነት ዳመና ነው ኢትዮጵያ ላይ ያንዣበበውና ምን ይታያል? ይህንን ሊያስቀር የሚችልስ ተአምር አለ ወይ? ዶክተር ሚልኬሳ ዶክተር ሚልኬሳ ምስ አንከር ሚዲያ ኣብዝገበሮ ምስ መሳይ ኣብዝገበሮ ኢንተርቪው እንታይ ዝብል ኢትዮጵያ ኣብ ሓደገኛ መድረኽ ኣላ ኩላቶም እዮም ከም ዝብሉ ሲሪየስሊ ኢትዮጵያ ኣብ ሓደገኛ መድረኽ ከም ዘላ እዩ ዝነግር ኣብይ ኣሕመድ ኣሰብ ክብል ልክዕ ከምታ ኣብ ኤርትራ ሓንቲ ለባም ዛንታ ኩሉ ግዜ ዝደግማ ስሱዕ ከልቢ ትብል ፕሬዚደንት ኢሳያስ ከማን ስሱዕ ክብል ገሊፁ ኣነ እኳ ብናተይ በዚ ስሱዕ ከልቢ ገይረ ብዙሕ ግዜ የገሊፀ እዮም ነዞም እሊት ናይ እዚኦም ስሱዕ ከልቢ እንታይ ነይራ ትመልእኽታ ኣብ ኣፉ ስጋ ሒዙ ከሎ ብጥቃ ቃላይ ክሓልፍ ኣብቲ ቃላይ ካልእ ከልቢ ስጋ ዝሓዘ ስለ ዝረኣየ ነታ ኣብ ቃላይ ዘላ ተወሲድዎ ክልተ ስጋ ክኾነ ኢሉ ዘሊላ ኣትዩ ታብ ኣፉ ዝነበረት ከሲርዋ ይበሃል ስለዚ ብልፅግና ድማ ዓሰብ ወይ ኤርትራ ክትምት ነታ ኢትዮጵያ ዘላቶ ክኸስራ ከም ዝኽእል ብብዙሕ መንገዲ ይንገረሎ ብዙሓት ለባባት ይንፍትሉ ኣለው ባጠጋይ ኣብይ ኣሕመድ ክሳዕ ክንዱ ዓሻ ኣይኮነን እንታይ ዳ ዝደፍኦ ሓይሊ ከም ዘሎ ትፈልጥ ኢኻ በፍንጫ ኪድ ድብሎ ዘሎ ተጠፋእኻ ምጥፋእካ ኣይተርፍን እዩ ዋላ ናብ ዓሰብ ከይከትካ እውን ምስ ዓርካ ኣይተርፍን እዩ ዝመስል ዘረባ ኢና ንሪኢ ኣለና ولا نعسب تدي كيت كان أبيرتران تدي ورير كاون كتسعريق كتقليقة سلزي كومو كاب كونه عدل كاري من البات نتعسب مسحسكا دراماتات كم فتر نخل زبلوه بدحر مجرجع زدفوا حيلتات كم زلوا مجنزاب كتجنزاب تخل امبر كندزي حيلي أنت أركا أوشت هاجركا معل تعود كم زيرو ناس عركان الناو قاية كان كله كم يجير كها نبكال هاجر ورارك تجبر تخل كاب جزيه ناب جزيه عقمنا وتدراوي عقمناتو تمكروناتو حجي ما حدነት ፈጢሩ ዘሎ ብረት ሒዝዎ ዘሎ ነዚ ክትስዕር እንተ ዘይክእል ካብ ዓድኻ ፀብለልትነት ናይ ድሮና ኣለኒ ዶ ናይ ገለ እናበልካ ነዚ ትማል ዝተበገሰ ቃልሲ ክትስዕር ተዘይክእልካ ናይ 30 ናይ 60 ዓመት ተመክሮን ዘለዎ ሰውራ ናይ ኤርትራ መንግስቲ ኤርትራን ወትድርናዊ ፍልስፍና ናይ ኤርትራ ንክስዕሮ ግዳ በናይ መንገዲ ኢኻ ክትክእል ስለዚ ከም ንሪኦ ዘለና እቶም ንዑ ዝዕጥቕዎ ዘለው ኩሉ እቲ ዝኽተልዎ ናይ ኣቋራጭ ኩናት እዩ ዳዕመ ሰሪዕ ጌርካ ብድሮን ጌርካ በገለ ጌርካ ገለ ቦታታት ትቋፅር ንሱዳን ሰራዊት ሱዳን ናይ ኩናት ተመክሮ የብሉን ኣሚን ሱዳን ሰራዊት ኣለዋ ይበሃል ነይሩ 2008 ናነይ ዝክር ካብ ዳፈር ተበገሰ ካርቱም ኣትይዎም ኣብትን ድርማ ምሶም ተዋጊኡ ነይሩ ሰራዊት ሱዳን ከም ሓደ ናይ ሃገር ዓብ ሰራዊት ጌርካ ክትዛረበሉ ትኽእል ኣይኮነን ምስ ሻዕብያ ከወዳድሮ ዝኽእል የለን ስለዚ ኢማራት ምናልባት ንዳዕመ ሰሪዕ ወይ ናብ ሊብያ ዝተበታተነ ገለ ጌራ ክትኮን ትኽእል እያ But when it comes to calculation out of Shabia and Eritrea, it's completely different story. Targa mubzahtum analysis na Karn Africa, they don't understand try they couldn't sarait na Eritrea Erdogan try they couldn't see بملك na itu zobayam كعكن وظفتنو Somalia زولو سراويت Kenya زولو سراويت Ethiopia زولو سراويت Sudan زولو سراويت بوغيرم يمزقم قمونا Eritrea but that's completely different. Eritrea سراويت مستنا Karn Africa سراويت ورادر يكون Eritrea سراويت كل عينة تحسس بناتو استفلي سراويت ምክንያቱ በይናይ መንገዲ ኢኻ ተነፃፅሮም ብዘይ ደሞዝ ዝሰርሕ ሰራዊት እኳ ይዘሎ ደሞዝ ዘይብሉ ደሞዝ ናቱ ሽማዊ ደሞዝ እዩ ንሃገረ ኢሉ ዝዋጋ እዩ ካልኣይ ኣብታ መሬቱ ኮፍ ኢሉ ዘሎ እዩ ንኩናት ድማ ኩናት ኩሉ ግዜ እንታይ ሽግር እዩ ኩናት ፅምኢ ኩናት ጥሜት ኩናት መከራታት ክትሰግር ኣብ ፀሓይ ክትከውን ኣብ ሕማቕ ቦታ ክትከውን ምኽኣል ማለት እዩ ነዚ ዝኽእሎ ኤርትራ ጥራይ እዚ ኣፃምን ክበድን ናይ ተሓዲ ዝፈልጥ ሰራዊት ናይ ኤርትራ ጥራይ ስለዚ ሰራዊት ኤርትራ ክትምክቶ ማለት ኣዝዩ ከቢድ እዩ በዚ መንገዲ ተሪኻዮ መብዛሕትኡ ኤርትራዊ ካብቲ ካብ ብልፅግና ክመፅእ ዝኽእል ኩናት ዘለዎ ስክፍታታት ድርት ዝበለ ሓንቲ ዘረባ ክበኩም እየ ድሕሪኡ ኣብቲ ናይ ዞባና ዝግበር ዘሎ ኩነታት ክንሰምዕ ስለ ዝኾና ምክንያቱ እታ ኳልኩሌሽን ናይ ብልፅግና እንታይ ክገብር ይፍትን ኣሎ እቶም መራሕቲ ናይ ፋኖ ድማ ብኸመይ የንብብዎ ኣሎ ምክንያቱ እቲ ሓይሊ ናብ ሰሜን ይእከብ ስለ ዘሎ ኣብ ገጅፍ ዓቕምናቱ ናብ ሰሜን የምፅእ ኣሎ ናብ ኤርትራ ገፁ ዝጥምት ዘሎ ግን ቀንዲ ንትግራይ ዘተኮረ ዝመስል ዘሎ ኣሰላልፋናቱ እንታይ እቲ ዕላማ ንፋኖ ብኸመይ እዩ ዝርዮ ዘሎ ንዝብል ኣብዚ ሓደ መራሒ ናይ ፋኖ ዝሃባ ዘረባ ኣዝያ ኣገዳሲት ራእይዋ
ፍቶ የመጣው ጥያቄ አብይ አህመድ የአማራ ፋኖ ብሔራዊ ንቅናቄ መመስረቱን ተከትሎ በእኛ የመረጃ ምንጮችም እንዳረጋገጥ ነው አንድ ነገር ማድረግ ተፈልጓል። ይሄ አንድነት ከምንም ጊዜውም በላይ ሊያጠፋው እንደሚችል አውቆታል። ለዚህም የተለያዩ ነገሮችን መፍጠር ነበረበት። አንድም በትግራይና በኤርትራ ላይ ጦርነት በመክፈት የፋኖን አቋም በህብረተሰቡ ዘንድ ምን አይነት እንደሚሆን ማየትና ማጋለጥም ይፈልጋል። ስለዚህ እነዚህ አካላት ላይ ጦርነት በሚከፈትበት ጊዜ ፋኖ ከማን ጋር ነው የሚሰለፈው? ምን አይነት አቋም ሊወስድ ይችላል? ይሄ በሀገር የመጣ ጉዳይ ነው። በሀገር ሲመጣ አንድ ላይ አብረን እንቆማለን የሚል ከወዲሁ ብልጽግና ዲጂታል ሰራዊት አማካኝነት እንዲህ አይነት አጀንዳ እዛ ሕቶ እዚኣ ኣዝያ ኣገዳሲት ሕቶ እያ። እንታይ ዝብል ዘሎ ኣብይ ኣሕመድ ንህዝቢ ኣምሓራ ኣብ ጎኑ ንምግባር ዝገበሮ ነገር ኩሉ ኣይሰለጦን ዘሎ ኦኬ ኣይሰለጠቶን። ስለዚ ሕጂ ናይ መወዳእታ ፈተነ ናቱ ናብዚ ናብ ትግራይ ሰራዊት ኣብ ዘንቀሳቅሰሉ ዘሎ እንታይ ክፍትን ከም ዝኽእል እታ ክፍትና ዝኽእል እንታይ እዮም ዝብሉ ዘለው ህወሓት ኣብይ ኣሕመድ ብሃገር ደረጃ ክዋጋ ይሓስብ ኣሎ ምስ ኤርትራ ልኡላውነቱ ንክኽብር ምስ ኤርትራ ክዋጋ እዩ። ስለዚ ናይ ልኡላውነት ናይ ሃገራዊ ረብሓ ኣብ ዝግበር ኩናት ፋኖ ኣብ ጎኒ መንግስቲ ኮይኑ ንፀላኢ ንጎረቤት ሃገር ንግብፅን ንኤርትራን ክሃርም ዶ ይኽእል ይኸውን ወይስ ተገምጢሉ ንፌደራል ይሃርም ይኸውን ባንዳ ምዃኑ ከፍልጥ ዶ ይኸውን ወይስ ሃገራዊ እዩ ዝብል ካልኩሌሽን ነቲ ህዝቢ ኣምሓራ ኣብ ጎኒ ኣቢ ንምስላፍ ሓደ ኣገዳሲ ካልኩሌሽን ናይ ብልፅግና ይካየድ ከም ዘሎን ፕሮፓጋንዳ ይካየድ ከም ዘሎን ወላ ናይ ድራማ እውን ክገብር ከም ዝኽእል ናብ ኤርትራ ገፁ ፈተና ምስ ገበረ ፋኖ እንታይ ይገብር ናበይ ከጥምት ዘለዎ ህዝቢ ኣምሓራ ንፋኖ ብኸመይ ክጥምቶ እዩ ድራማ ክፈጥር እዩ ዝፍትን ዘሎ። ምክንያቱ እዚ ናይ ፅምዶ ኩናት እቲ ዝዓበየ ሓደጋ ንዓቢ ምዃኑ ከስማዓኩም ስለ ዝኾንኩ ሕጂ መልሲ ናይ ዝኣስረስ ስምዕዎ እንዳም ቅርጽ ተይዞለት በከፍተኛ ደረጃ ሊደምቅና እንዲጎላ እየተደረገ ነው። እውነት አብይ አህመድ የማይቀር ጦርነት እየመጣ እንዳለ እየሰማን ነው። ወደ ሰሜንም ጦሩን እያጓጓዘ ነው። እንደሚሉትም ከሆነ ከጎንደር የምናስወጣው ለሰሜኑ ጦርነት ነው እያሉ ነው። ፋኖ ጦርነት ቢገጥም ፋኖ አሰላለፉ ምን ሊሆን ይችላል? አመሰግናለሁ። መሳይ አንድ ማየት ይችላል፣ ማስተዋል ይችላል። እያንዳንዱን አርሶ አደር መኖሪያ ቤቱ ላይ እያለ የጨፈጨፈው ከመቀሌ የሚተኮስ መድፍ አይደለም፣ ከአስመራ የሚወነጨፍ ድሮን አይደለም። ይልቁንም በየጓሯችን፣ በየቤታችን፣ በየቀያችን፣ በአምልኮ ቦታ፣ በእርሻ ቦታ፣ በመንገድ ላይ፣ በገበያ ቦታ፣ በሌሎች ማህበራዊ ኢኮኖሚያዊ እንቅስቃሴዎች ላይ እያለ ህፃናትን፣ ወጣቶችን፣ ሴቶችን፣ አረጋውያንን ሳይለይ እየጨፈጨፈ ያለው ዚያታ መልሲ ታንክ ዩ እዚኦም ፋኖ ናይ ብሓቂ ንዓቢ ሕማም ርእሲ ክኾንዎ ከም ዝኽእሉ በዚ ካ ትርዳእ ማለት መርሕነት ናይ ፋኖ ወይ እውን ወታደር ናይ ፋኖ ፀላዩ ዘይፈልጥ ኣይኮነን ኣስተውዒሉ ዝኸይድ እዩ። ምክንያቱ ህወሓት ሻዕብያ መዓልታዊ ብሽሞም ክነግዱ ይፍትኑ ኣለዋ ብልፅግና ኢሉ ንሕና ግን ፍሉይ ሰሚናር ከነካይድ ኣይድልየናን እዩ። መድፍዕቲ ተኩሻ ኣብ ኣምሓራ ዝወርድ ዘሎ ካበይ ድብገስ ኣሎ ድሮን መፅያ ትጭፍጭፍ ዘላ ካበይ ትመፅእ እቲ ብረት ዝትኮስ ዘሎ እቲ ኣብ ህዝቢ ኣምሓራ ኣብ ሕርሻታቱ ኣብ ቤተክርስትያናቱ ኣብ መዛጊዱ ኣብ ፅርግያታቱ ኣብ ቤት ትምህርታቱ ኣብ ሂወቱ ዝወርዶ ዘሎ ግፍዒ ካበይ ድመፅእ ዘሎ እያ ታሕቶ ኢሉ እዚ ንህዝቢ ኣምሓራ መን እዩ ዘጋፍዖ ዘሎ እያ እታ ንዓና ተገድሰና ኢሉ ካብ መቐለ ዝተተኮሰ ቦምቢ የለን ክሳብ ሕጂ ወይ እውን ካብ ኣስመራ ዝተበገሰ ድሮን ኣብ ኣምሓራ ዝሃረመት የለን ኢሉ ስለዚ ፀላኢና ሓደ እዩ እሱ ድማ ኣብይ ኣሕመድን ናቱ ስርዓትን እዩ ፀላኢና ስለንፈልጥ ንሕና ንሱን ናበይ ገፁ ድራማ ይገብር ናብ ኤርትራ ድዩ ክዘምት ናብ ትግራይ ድዩ ክዘምት ናብ ዓፋር ድዩ ክኸይድ ናብ ካልእ ንሕና ታርጌትና ንፁር እዩ ፀላኢና ብልፅግና እዩ ብልፅግና ድማ 4 ኪሎ እዩ ዘሎ ስለዚ ንሕና ዕላማና ተኩርና ኢና ንጥምት ብዘይገድስ ንሱ ከመይ ገይሩ ከሽካዕና ደሎ ዊ ኖው ፀላኢና ኣበይ ከም ዘሎ ይብልለው ኣገናዕ ጥራይና ክንብሎም ንኽእል ኣገናዕ ንፋኖ ከምዚ ዓይነት ሓበሬታን ብቅዓትን ናይ ፋኖ ድማ ኩሉ ግዜ ተስፋ ዝበካ ምክንያቱ ንሱ ድራማ ፈጢሩ ነቲ ምንቅስቃስ ናይ ፋኖ ዳይቨርት ገይሩ ናብ ኤርትራ ናብ ህወሓት ዶ ናብ ገለ ደኢሉ ሽጣራ ገይሩ መህደሚ ክጥቀም እዩ ዝፍትን ዘሎ ንሳቶም ድማ ኖ ከምኣ ዝበሃል የለን ተሪጥናካ ኣለና ናበይ ገፅካ ክትሕንግት ትደሊ ከም ዘለካ ተረዲእና ኣሎ ስለዚ ኣይንሰደካን ኢና ንሕና ዊ ኣወር ፎከስ ኢዝ ዩ ብልፅግናን ኣብይ ኣሕመድን እዩ ካብኡ ድማ ድሕር ኣይንብል ኢና ናባኻ ገፅና ኢና ይብልዎ ኣለዉ እዚ ዓይነት ኣተሓሳስባ ድማ እዩ ንኣብይ ኣሕመድ ሕማም ርእሲ ኮይኑ ዘፀልሎን ዝዕብዶን ዘሎ እዩ ዝበሃል ናው እዚ ከምዚ ኢሉ እናቐፀሎ ከሎ ምክንያቱ ናይ ብልፅግና ዝካየድ ዘሎ ናብ ትግራይ ዝግበር ዘሎ ምንቅስቃሳት ካልእ ማልእ ኩሉ ሓዊስካ ክትሪኦ ከለካ ኣብይ ኣሕመድ እንታይ ይፅበየሎ በዛ ናይ ጀዋር ገይረ ኣብቲ ናይ ካልኦት ሓይልታት ኣብ ከባቢና ዝገብርዎ ዘሎ ምንቅስቃስ ክንርኢ ክንፍትን ኢና ውስጥ ተጨባጭ የኢትዮጵያ 2/3 የሚሆነው ህዝብና መሬት ስፋት ያለው አማራና ኦሮሚያ ክልል ውስጥ ነው። አማራና ኦሮሚያ ክልል ውስጥ ፕራክቲካሊ መወዳደር አትችልም። የማትችለው በኢህአዴግ ጊዜ ስለሚያፍንህ ነው ስለሚያስረው ነው ያ አይደለም። ተቃዋሚ
በአገናኝ ስርዓት ውስጥ ያለ ተቃዋሚ ለመታፈን ለመታሰር ዝግጁ መሆን መቻል አለበት። ዝግጁም ነው። ነገር ግን አሁን ባለው ሁኔታ ትገደላለህ። የምትገደለው ደግሞ ማን እንደገደለህ አታውቅም። መንግስት ስቴትለስነስ፣ ሎለስነስ፣ አናርኪ ነው ያለው። ለምሳሌ የኛ ፓርቲ ኮፈሌ ላይ ይሁን ቤጊ ላይ እንታይ ዝብል ዘሎ ዘረባ እዚኣ ጀዋር ጥራይ ዘይኮነ ብዙሓት ኢትዮጵያውያን ዝብልዋ ዘሎ ወይም ፕሮፌሰር መሓመድ ሓሰን እውን ፅቡቅ ገይሩ ዝተዛረበ እያ። ኢትዮጵያ ኣብዚ እዋን እዚ ዳርጋ ዋላ እቲ ምዕራባዊ ሚድያ እውን በፂሕዎ ዘሎ እዩ። እቶም ዝዓበዩ ህዝቢ ናይ ኢትዮጵያ ኣምሓራን ኦሮሞን እዮም ዝበሃሉ። ኣብ ህዝቢ ኦሮሞ ዘሎ ስቃይ ብዙሕ ግዜ ንሕና ኣቢ ኦሮሞ ስለ ዝኾነ ወይ እውን ኦሮሞየ ኢሉ ስለ ዝመፀ ናይ ኦሮሞማ ስርዓት ድማ የመሓድር ኣሎ ስለ ንብል ኦሮሞ ቤላ ዘሎ ጌርና ኢና ንሓስቦ ነው። ኣብ ኦሮሞ እቲ ዝዓበየ ሽግርን ዓዘቕትን እዩ ዘሎ ኣብዚ እዋን እዚ ብግምጣሉ ከምኡ እውን ምስኡ ተሓይስካ ህዝቢ መሓራት ዝበፅሐ ህዝቢ ድማ ኣብ ከቢድ ዝኾነ ኩናትን ዕግርግርን እዩ ዘሎ። ስለዚ እዞም ክልተ ዓበይቲ ንዓታቶም ከማን ክቋፀር እንተዘይክኢሉ ብልፅግና ትግራይ ድማ ብዓብዩ ከም ሃገር ከማን ክተገንፀል ኣብ ዝበሃለሉ ዘሎ ከም ሃገር ኮይኑ ምስ ኢትዮጵያ ከማን ክዘራረብ ከማን ብቅዓት ኣብ ዘይብሉ መራሕቲ ናቱ ጠቕላላ ንኣዲስ ኣበባ ዘይኮነስ ባንክታቶም ባንኪ ናይ መራሕቲ ናይ ህወሓት ብምልኦም ፍሪዝ ገይርዎ ኣሎ ኣብዪ ኣሕመድ ኣሚን ኣብ ልዕሊ ትግራይ ኣውጅዎ ዘሎ ኩናት ዲስ ኢዝ ኣናዘር ሌቨል እቲ ዝገብሮ ዘሎ እንታይ ማለት እዩ? ትግራይ ተኸሲራ ቼክ ኣውት ገይራ ትግራይ ተኣልያ እያ። ኣምሓራ ኦልሞስት ከይዳ እያ ዘላ ብናይ ቋንቋ ናይ ፕሮፌሰር መሓመድ ሓሰን ከባቢ 90% ዋላ ወይ እውን 80% በሎ ናይ ኣምሓራ ኣባይ ይቋፀሮን እዩ። ስለዚ ኣምሓራ ዝበሃል እውን ተኣልዩ ዘሎ ዳርጋ የመሓድሮን እዩ ዘሎ። ኦሮሚያ ዓብ ክፋል ናቱ ኣብ ኢድ የለን። እቲ ሸነድ በሃል ድማ ሕጂ ትንፋስ ስለ ዝረኸበ መመሊሱ እናተፀግዐ ይመፆ ከም ዘሎ ይዝንጋል። ንትግራይ ድማ ካብዚ ስእና ነዊሕ ገይሩ ከም ትሪእዎ ዘለኹም ናይ ባንኪ ዕፅዋ ካብ ፌብሩዋሪ ወርሒ 2/6/2026 ጀሚሩ ባንክታት ኣካውንቶም ዝተዓፀው ሰባት the list of individuals whose accounts were frozen ዝተዓፀወ ገንዘቦም ማለት እዩ። መጀመርያ ዶክተር ደብረፅዮን ገብረ ሚካኤል ሰበይቱ ኣስካሊ ማለት እዮም ገብረ ኪዳን ከምኡ ድማ ዶክተር ወይዘሮ ፈትለወርቅ ገብረ እግዚአብሔር ዶክተር አብርሃም ተኸስተ ናይ ህወሓት መራሒ ማለት እዩ ዶክተር አንድ ሰላም በለማ ዶክተር ሰሎሞን ኪዳነ አቶ አማኑኤል አሰፋ አቶ ኪሮስ ሓጎስ ብርጌደር ጀነራል ፍስሐ በየነ ኩሎም ቤተሰቡ ብርጌደር ጀነራል መግቢ ሃይለ ህንፃ ወልደ ጊዮርጊስ ሜጀር ጀነራል ማለት ብርጌደር ጀነራል ማዓሾ በየነ ሜጀር ጀነራል ዮሐንስ ወልደ ጊዮርጊስ ኩሎም ቶም ወታደራዊ መራሕቲ ኩላይ ወላቲ ለንቀነ ተኣሲሩ ዝብሎ ዝነበሩ ጉዕሽ ገብረ ኩላቶም እዚኦም ሰባት ብምሎም ኣካውንትናቶም ተዓፅዩ ዘሎ እዩ። ስለዚ እዚ ኣዋጅ ናይ ኩናት እዩ። ኣብ ውሽጢ ሃገር ከለኻ ኣካውንቶም ዓፂኻ ከተሳቅዮም ትመርፅ ኮይንካ ካብ ኩናት ወፃኢ ብካልእ ነገር ክትንትኖ ትኽእል ነገር እውን የለን። ስለዚ what we are witnessing right now is big ሓደ ዓቢ ደረጃ ኩናት ኣብ ልዕሊ ትግራይ ኣብ ኣምሓራ ኩናት ኣብ ኦሮሚያ ድማ ሓንቲ ፀብፃብ ሂበኩም ናብቲ ጉዳይ ትካቴ። ስለዚ ብልፅግና ኣብ ከመይ ዝበለ ደረጃ ወዲቑ ከም ዘሎ ጥራይና ክንርኢ ንኽእል ኣብዚ ጉዳይ እዚ እዚ ከምዚ ኢሉ እናሃለዎ ከሎ ኩላቶም ንሳቶም እቲ ታርጌት ናቶም ሻዕብያ ኤርትራ ክስቶ ከምዚ ገበረ ከምዝኾነ ከምዝኣተወ ከምዝወፀ መዓልታዊ ክስናቶም ኢና ንሰምዕ ዘለና በት ኣት ኤንድ ኦፍ ዘ ደይ ኤርትራ ኣብዘይ ኣተወቶ ወይ እውን ኣብዘይ ወዓለቶ 10 ግዜ ስለ ዝኸሰስካያ ዝመፅእ ለውጥ ኣሎ ማለት ኣይኮነን። በዚያ ጌርና ናብቲ ናይ ቀረን አፍሪካ ስግር ክንብል ኢና። መከላከያ ወደ ሰሜን ኢትዮጵያ መውጣቱን ተከትለው የኦነግ ጦር በሽመልስ ሚሊሻ ላይ ጥቃት አድርሷል። በትናንትናው ዕለት በኦሮሚያ ክልል በአርሲ ዞን ዝዋይ ዱግዳ ወረዳ በኦሮሚያ ሚሊሻና በኦነግ ሰራዊት መካከል በደረሰ ግጭት ቢያንስ 18 የሚሊሻ አባላት መገደላቸው ተነግሯል። ይህ ጦርነት የተቀሰቀሰው በአካባቢው የነበረው መከላከያ ሰራዊት ከአካባቢው ለቀው ወደ ሰሜኑ የሀገሪቱ ክፍል ከተንቀሳቀሰ ከ4 ቀናት በኋላ መሆኑን ጀዋር መሐመድን ጨምሮ የተለያዩ የፖለቲካ ተንታኞች በማህበራዊ ገጽ አስፍረዋል። እዚ ኻ ሸነ እዩ ብልፅግና ንሰሜን ገፁ ሰራዊት ስለ ዘንቀሳቀሰ ንሸነ ትንፋስ ይብዎ ሸነ ድማ ዘድልዮ ምንቅስቃሳት ናገበረ ከተማታት ይቋፀር መመሊሱ እናሓየለ ይኸይድ ከም ዘሎ እዩ ዝንገር ዘሎ ብልፅግና ናይ ብሓቂ ኣብ ዲፕ ትራብል ኣትዩ ከም ዘሎን ምናልባት ነዚያ እውን ናብ ዓለም ዝለኸ ከነቃልሓይ ዝግባእ ይባላሉ። እድሜ 16 ነው። እድሜ 16 ነው። ከመጣ ኦሮሚያ ነው። ክፍለ ጦሬ 82
ከተያዝኩ ኮምቦልቻ ነው። ትማራላችሁ ተብሎን ነው መጣ። ትማራላችሁ ምናምን ተብሎን ነው መጣ። ከዛ ወደ ውጊያ ገባን። ስቀበል ነው كم تري وزلهم ود 16 ዓመት የዚ ቻይልድ ሶልጀርስ ተትዕድ መቆልዑ ኣብ ኣስክርና ኢትዮ ከም ዘሎ ብልጽግና ኢና ንርኢ ዘለና ኣሜን ንኢትዮጵያ መኽሳስ ትርጉም ስለ ዘይብሉ ወይ እውን ዝሰምዕ ዓለም ስለ ዘየለ እምበር እዚ ሓደ ዓብ ገበን እዩ ግን ኣብ ኣምሓራ ዝገብሮ ዘሎ ህልቂት ብድሮናትን ገለን ዝገብር ዘሎ በዓል ጆርጅ ሜሎኒ መዓልታዊ ናመፁ ገንዘበም ሽፋን ክገብሩሉ ካልኦት ሃገራት መመፅኦም ናይ ቢዝነስ ሽርክነት ክንገብር ኢና ብላብላ እናበሉ ክጀናጅንዎ ንርኢ ስለ ዘለና ንሱ ድማ መጋበርያ ስለ ዝኾነ ፐርፌክት መጋበርያ ስለ ዝኾነ ከምኡ ክረኽቡ ስለ ዘይክእሉ እቲ ኩነታት ካብ ግዜ ናብ ግዜ እናተቐያየረን እና ተሓላለኸን ዝኸይድ ኩነታት ኢና ንርኢ ዘለና again እዚ ቆልዓ ወይ እውን ዝትርእይዎ ዘለኹም ንእሽተይ ቆልዓ እዩ ዝመስል ዋላ ትርኢቱ ክትሪኦ ከለኻ ብዕድመ እኳ ንኩሉ ሰብ ክትፈርዳ ኣይትኽእልን ኢኻ ብዝበሎ ግን ገዝኡ ክትሪኦ ከለኻ 16 ከማን በዚሕዎ እየ ዝብላን ክሪኦ ከለኹ ብሓፈሻ ነዚኦም ኣስኪሩ እዩ ኣሽሓት ሚልዮናት ወታደራት ኣለንና በለ ዝጀሃር እዚ ብቱኽ ዝኾነ ነዳይ ክበሃል ከማን ካብዚ ከትብገስ እዚ ሰብ እዚ ብዙሕ ሓደጋ ክፈጥር ዝኽእል ምዃኑ ኢና ንርኢ ዘለና ናው እስከ ነቲ ኩነታት a little bit of shift ክንገብረሉ ለንቀነ ዲፕሎማሲ ሓደ ኩነታት ቀይሩ ኣሎ እዚያ እስከ ንጀምር Our final story. Let's shift focus to Turkey. The country's President Recep Tayyip Erdogan has postponed his planned visit to the United Arab Emirates. A message from his office mentioned a health issue concerning UAE President Mohammed bin Zayed. The post was later deleted, triggering questions over the sudden change in travel plans. A message on social media saying ኣብዚ ቀረባ ኣብዚ ሰሙን እዚ ኣብዚ መዓልታት እዚ እውን መስለኒ ፕሬዚደንት ናይ ቱርኪ ናብ ኢማራት ከምኡ ድማ ናብ ኢትዮጵያ ክገይሽ ምዃኑ ተነጊሩ ነይሩ ኣብ ኢማራት ክገብሮ ዝሓሰበ መገሻ ግን ተሰሪዙ ወይ እውን ንኻልእ መዓልቲ ተቐያይሩ ኣሎ እቲ ምክንያት ድማ ብሰንኪ ሕማም ናይዚ መሐመድ ብን ዛይድ ምዃኑ እዩ ዝንገር ዘሎ ሕጂ መራሕቲ ከም ካልኦት ሰባት ስለ ዝኾኑ ክሓምኹሉ እዮም ገለ ንዝብል ግን እቲ ዘረባ ግን ቁሩብ ትለይ ብዙሕ ነገራት ማዕዝናት ትበለኻ ይበዋሃበሎ ምክንያቱ ኣብቲ መግለፂ ብወገን ትርኩ ክንገር ከሎ ብሰንኪ ሕማም ናይ መሐመድ ብን ዛይድ ምዃኑ ክንገር ከሎ ብወገን ኢማራት ዝወፅእ ሓበሬታ ግን እቲ ርክብ ከም ዘይተፈፀመ ግን ዝኾነ ይኹን ናይ ሕማም ምልክት ወይ ናይ ሕማም ጉዳይ ከም ዘይጠቐሰ ኣብቲ ፅሑፍ ናቶም እዩ ዝነግር ስለዚ maybe there is misunderstanding ዘይምርድዳእ ስለ ዘሎ ክኸውን ይኽእል ይበሃል ኣሎ ብጉዳይ ናይ ጥዕና ናይዚ ሰብ እዚ ክዛረቡ ከለዉ ድማ ተፈራረቀ ሓበሬታ ኢና ንሰምዕ ዘለና ገለገሊኦም ዝብልዎ ዘሎ መንስማዕ ከነተሓዞ ምክንያቱ ብዙሕ ዘገድስ ኣይኮነን ግን ምስምዑ ኣገዳሲ እዩ Good morning. Breaking news. Mohammed bin Zayed has been admitted to the hospital in the UAE. There is very little information that is available as to why. But in Turkey, President Erdogan was supposed to be going to meet with MBZ. And that trip has now been, I don't know if it's been rescheduled or just canceled. He is here in Istanbul, where I am, is that MBZ is suffering from cancer and will not live long. I have no idea if that ሕጂ ኣብዚ ዘረባ ክንሰምዕ ከለና እንታይ እዮም ዝብሉ ዘለው ብሕፅር ዝበለ ሪመርስ ክኸውን ይኽእል ወይ እውን ዘረባታት ክኸውን ይኽእል ግን ጭብጥታት ካትብ እያ እንታይ ዝብል ዘሎ ኤምቢዚ እዚ መሐመድ ብን ዛይድ ኣልናህያን ናይ ኢማራት መራሒ ማለት እዩ ወይ እውን ኣዩኡ ጎይትኡ ንኣብይ ኣሕመድ ማለት እዩ ናይ ካንሰር ፀገም ከም ዘለዎ ስለዚ ምናልባት ሕክምና ስለዝኸደ ድዩ ከምኡ ኮይኑ ወይ እውን ካልእ ክትብል ትኽእል ኢኻ እንታይ ግን ትብል ሓንቲ ካብቲ ቁሩብ ትለይ ጨደጥታት ትጠቕሶ ንእሽተይ እዩ መሐመድ ብን ዛይድ ዓብይ ይኮነን ግን ድሮ ንወዱ ወራሲ ናይቲ ሃገር ገይሩ ከም ፕሬዚደንት ሸይምዎ ኣሎ ሃብቲ ናይቲ ሃገር ብፍላይ እቲ ሶቨሬን ፋንድስ ድማ ዓብ ክፋል ናይቲ ገንዘብ ብሽም ወዱ ትኻልድ ከም ዝኸውን ገይርዎ ኣሎ ኣብቲ ፖለቲካዊ ሲን ድማ ቀፃሊ ከምፅኦ ጀሚሩ ኣሎ ስለዚ ብሓቂ እቲ ፀገም ምውርራስ ናይቲ ስልጣን ስድሮ ክሰርሓሉ ጀሚሩ ከም ዘሎን ኣክቲቭሊ ናብቲ ፖለቲካዊ ሲን ኣምፅኡ ምስ ኣሜሪካ ናብ ኢትዮጵያ ናብ ቻይና ናብ ራሻ ናብ ኩሉ ቦታታት ይወስዶ ከም ዘሎን ድሮ ነቲ ስልጣን የለማምዶ ከም ዘሎን ድሮ ተራእዩ ዘሎ ሰብ ምዃኑ ድማ ኣብቲ ካፒታል ናይቲ ሃገር እውን ዓብ ቦታ ከም ዝሕዝ ገይርዎ ከም ዘሎ እዩ ዝንገር እዚ ሪመር ክኸውን ይኽእል እዩ እንድሕሪ ኮይኑ ዓብ ለውጢ ክህልዎ ይኽእል እዩ ምክንያቱ
أبي أحمد دامس منك قلت فيو برقص مستخال دراقي بولو مقابريا خوينك قتل كم زغل تحسيو كم زليو أبتخالك كنريو خلنا دما نايت الناس أقام ناي محمد بن زايد زرقي سلس أيرانا مخنياتو كم نريو زلنا أبقربا مسناي أمير ناي قطر تراخي بخمز نبرن مسكبس تراخي بخمز نبرن سلازي كونتات نايت عنو تريو خلا غادما فلوي نايت الناس أقام كم زلو زرقي ملكت هاي نبرن زبل زرا بعد ما نسمع هو at the end of the day is it drama كون خل زي مردا كوني خل but one thing is for sure أبكباب قرن أفريقيا زكاية ولا بوليتيكا بزح مأزنات نحوزي خيدالو فزنا قرات سنريو زلنا دما كل جزء أتي show of reality تكون النت أبي بوتاين نريو زلنا نايزو كله دبلوماسي زد كساقزلو أب سودان نريو what is happening أب سودان نبلا بنت زي أبكربا ساعات وتيزلو داري እዚ ትሪእዎ ዘለኹም ዝቃፀል ዘሎ ትሪእዎ ዘለኹም ሓደ ዓብይ ናይ ነዳድን ከምኡ ድማ ወታደራዊ ማዓስከራትን ወታደራዊ ንብረትን ዝነበሮ ኣብ ከተማ ኣልፋሸር ይመስለኒ ከም ዝተሃረመ ዝነግር እቲ ቪድዮ እውን ካብ ዳዕመ ሰሪዕ ዝወፀ ወታደራት ናቱ ዘውፅዎ ይበሃል ኣሎ እሱ ጥራይ ኣይኮነን ብዙሓት ወታደራት ናይ ዳዕመ ሰሪዕ ናብ ሰራዊት ሱዳን ብዝተፈላለየ መንገዲ ይሕወሱ ከም ዘለውን ኢዶም ሂቡ ከም ዘለውን እዩ ዝንገር ዘሎ ናው እዚ ኩነታት እዚ ነቲ ኣብ ባይታ ዘሎ መድረክ ይቀያይሮ ስለ ዘሎ ኢማራት ካልኩሌሽን ናታ ካብ ግዜ ናብ ግዜ ይቀያየር ኣሎ ከም ትሪእዎ ዘለኹም ነቲ ዳዕመ ሰሪዕ ዝሕግዝዎ ዝነበሩ ኤሌመንትስ ካብ ግዜ ናብ ግዜ ናብ ሰራዊት ናይ ሱዳን ይፅምበሩ ከም ዘለዉ ዘርኢ ኩነታት ንርኢ ኣለና ኣብ ኢትዮጵያ ንብልፅግና ንምሕፃር ወይ እውን ንዑ ኮንቴይን ንምግባር ዝግበር ዘሎ ኩነታት እውን ንሪኦ ኣለና ኣብ ጎኑ ነዚ ኣገዳሲ መድረክ ዘገልፀልካ ሓደ ካልእ ፍፃመ እውን ኣሎ ንሱ ድማ ሓደ ካብቲ መስመራት ናይቲ ሰፕላይ ቼን ዝበሃል ነቲ ዳዕመ ሰሪዕ ንከሕውዩ ዝግበር ዝነበረን ዝውሰድ ዝነበረ ስጉምትታት ካብ ግዜ ናብ ግዜ እናተሓፅረ ይመፅእ ከም ዘሎ ዘርኢ ኩነታቱን ከረየኩም እየ ወረዛት ተረዲኦም ኣለዉ እዚ ድራማ ክፈጥር ንኩናት ክኸይድ ስለ ዝደሊ ዘሎ እምበር ዶቡ ተታሒሱ ይኮነን ዶብካ እንተተታሒሱ ዳወ ሃገር ስጉምቲ ክትወስድ መሰል ኣለካ ወይ እውን ገለ ኣለካ ዕላማ ግን ዶብካ ስለተጣሓሰ ዘይኮነ ኩናት ስለትደሊ ዘለካ ንኩናት ፅምኢ ሒዙካ ስለ ዘሎ ናይ ኩናት ሸውሃት ስለ ዘለካ እቲ ተዋጋእ ዝብለካ ዘሎ ሓይሊ ድማ ብጎረሮ ከዓ ሒዝካ ስለ ዘሎ እዩ መብዛሕትኡ ሰብ ድማ ተረዲይዎ ኣሎ እምበር ንኩናት ዝዳሎ ዘሎ መን ምዃኑ እኮ ብተደጋጋሚ ይንገር ኣሎ እዩ ነዚ ድማ ብፍሉይ ድሮናትካን ገለ መለኻ ናብ ውሽጢ ዓዲ ካብ ትጥቀመሉ ዶባትካ መሐለኻሉ ዶባትካ ዘይትሕሉ ዶባትካ ዘይትከታተል ተኮንካ እምበር ሃገር ዲኻ ደይ ትሕቶ የሚል እንታይ የለም ድንበር ጠበቅ አይለም ይሄን ታደርጋለህ ስጋት ነው ስጋቱንማ እኮ እያየነው ነው ያለነው ይሄን ለማድረግ ግን የሚያስችል ግራውንድ ያስፈልገናል አንደኛ ዓለም አቀፍ ህጎችን መፈተሽ ተገቢ ነው የሚሆነው ምን ይላል ዓለም አቀፍ ህጎቹ ከዛ ውጪ ምንድነው የኢትዮጵያውያን ስሜት ኢትዮጵያውያንን አንድ አድርገን ማስነሳት እንችላለን ወይ ይሄን በደንብ መፈተሽ ያስፈልጋል ሱዳንም የያዘችውን ኤሪያ ለቃ መውጣት አለባት ደቡብ ሱዳንም እንደዚሁ ለቃ መውጣት አለባት ስንት ዓመት ቆየ ሲጮህ በሱዳን ጉዳይም ይሄንን ለማድረግ ህዝቡ በአንድ እንትን እንዲቆም ማስተሳሰር ተገቢ ነው የሚሆነው መዛበልቲ ትግራይ ንምምላስ ዕንቅፋት ኮይኑ ኣይፈልጥን ክብል እቲ ብጀነራል ጻድቃን ገብረትንሳኤ ዝምራሕ ውዳበ ምንቅስቃስ ደለይቲ ለውጢ ትግራይ ገሊጹ ምንቅስቃስ ደለይቲ ለውጢ ትግራይ ሰላም ንህዝብና ለውጢ ንናይ መጻኢ ተስፋና ብዝብል መሪሕ ቃል ኣብ ኣዲስ ኣበባ ምስ ተወለድቲ ትግራይ መድረኽ ዘተ ትማል ቀዳም ኣካይደሎ ኣብቲ ዘተ ዝተሳተፉ መራሕቲ እቲ ምንቅስቃስን ተወለድቲ ትግራይን ምስ መንግስቲ ኤርትራ ብምትሕባር ዝምለስ ናይ ሰላም ይኹን ናይ ልምዓት ሕቶ ከም ዘየለ ገሊጾም ኣለዉ ኣባል ምንቅስቃስ ደለይቲ ለውጢ ትግራይን ተደራዳሪ ስምምዕ ሰላም ፕሪቶሪያን ዝኾነ ኣይተ ኣሰፋ ብርሃ ውሕዳት ናይ ቀደም ጃንዳታት ሕወሓት ኢሉ ዝገለጾም ምስ ሻዕብያ ብምስላፍ ሕገ መንግስቲ ፌደራልን ስምምዕ ፕሪቶሪያን ይጥሕሱ ከም ዘለው ተዛሪቡ ምስ ሻዕብያ ምስላፍ ባንዳነት ምዃኑ እውን ኣይተ ኣሰፋ ተዛሪቡ ኣሎ መራሒ ውዳበ ምንቅስቃስ ደለይቲ ለውጢ ትግራይ ሌተናል ጀነራል ጻድቃን ገብረትንሳኤ ብወገኑ መንግስቲ ፌደራል ተመዛበልቲ ንምምላስ ዕንቅፋት ኮይኑ ከም ዘይፈልጥ ብምጥቃስ ጉጅለ ሕወሓት ግን ተመዛበልቲ ንፖለቲካዊ መሳርሒ ብምጥቃም ንምትጓጓል እቲ ስምምዕ ምክንያት ይኸውን ከም ዘሎ ተዛሪቡ ህዝቢ ትግራይ ካብ ዞባ ጥፋኣት ንምውፃእ ንውግእ ክቃወም ከም ዝግባእ ዝገለጸ ኮይኑ ኣብ ትግራይ ሓድሽ መረፃት ኮይንካስ ብዛዕባ ሱዳን ምስ ናይ ኣምሓራ ህዝቢ ምስ ናይ ኤርትራ ዝግበር ርክብ ተኾነ ህዝቢ ንህዝቢ እንድዩ ዘሎ ክሳሕ ዝርክብ ዋላ ውድብ ንመንግስትን ውድብ ንውድብ እንተዝግበር እውን ሞራል የብሎም ናትኮ ፈራርሑና ክዛረብዎ እውን ምሕፈር እዩ ክሓፍርም ይርዎም ንሕና ንጋደል ኢና ዘለና ተጋደልቲ ኢና
ተጋደልቲ ድማ ምዋጣጽኦና ርኢና ምስ ዝመሰለና ክንሓብር ግቡእ እዩ ያ እዚ ተዘረባ ኢትዮጵያ አሁን በጣም አስከፊ ነገር ነው እያየን ያለ ነው። ጦርነት በአማራ ክልል፣ ጦርነት በኦሮሚያ ክልል፣ ጦርነት በቤንሻንጉል ጉሙዝ ክልል በሰፊው እየተካሄደ ነው፣ የታወቀ ነው። ትግራይ ክልል የተወሰነ ጊዜ የሆነ ኮመርሻል ብሬክ የሚመስል ነገር ወስዶ አሁን ደግሞ ዝግጅቱ ተጠናቆ አንተ ቅድም እንዳልከው ሰራዊት ወደ ሰሜን እየተጓጓዘ ነው። አጠቃላይ ኢትዮጵያ የጦርነት ነው እንግዲህ መንፈሱም ጦርነት ነው፣ ስራቸውም ጦርነት ነው። የኢትዮጵያ መንግስት ቁጥር አንድ ስራው ጦርነት ነው። የመንግስት ባጀት ጦርነት ነው። አሁን ለምሳሌ ኢትዮጵያ በሐደገኛ ኩነታት ከም ዘላ እዩ ዶክተር መልኪሳ ዝገልጽ ዘሎ እዚ ድማ ኣብ ኩሉ ቦታ ኦሮሚያ ኣብ ኩናት እዩ፣ ኣምሓራ ኣብ ኩናት፣ ጋምቤላ ከምኡ'ውን ቤንሻንጉል ሕጂ ካብቲ ዘለዎ ቀውሲ ድማ ምስ ናይ ሱዳን ዝተተሓሓዘ ድማ ዝገደደ ኩነታት ክኸውን እዩ። ትግራይ ንግዚኡ ከምዚ ናይ ኩዕሶ እግሪ ኣብ ፍርቂ ኮመርሻል ብሬክ ዝብልዎ ንእሽተይ ንኣድቨርታይዝመንት ትገብሮ ዕረፍቲ ግዜ ልክዕ ናይ ንእሽተይ ዕረፍቲ ድሕሪ ምግባራ ናብቲ ናይ ቀደም ኩናት ትምለስ ከም ዘላን እቲ ኩናት ድማ ብዝሰፍሐ ክኸውን ከም ዝኽእልን ኢትዮጵያ ድማ ሰራዊት ናቱ ኩናት ጥራይ እዩ። ሰራዊት ንኩናት ክከላኸል ሃገር ንክከላኸል ዘይኮነ ንኩናት ተባሂሉ እዩ ወታደር ዝግበር። እዚ ከዓ እቲ ፊሎሶፊ ናይቲ መራሒ ኣብኡ ዝምርኮስ ስለ ዝኾነ እዩ። ኩሉ እቲ ኣተሓሳስባ ናይ ኣብዪ ኣሕመድ ኩናት ጥራይ እዩ። ካብ ኩናት ወፃኢ ክሓስብ ዝኽእል ሰብ ኣይኮነን። ናይ ባዕቂ ዘሕዝነካ እዚ ሰብ እዚ ንኩናት ክሳብ መወዳእታ ግዚኡ ኩናት ጥራይ እናገበረ ክኸይድ ዝደሊ ሸውሃት ናይ ኩናት ናቱ ድማ መወዳእታ ዘይብሉ ምዃኑ እዩ። እዚ ከምዚ ዓይነት መርሕነት ዘለዎ ሃገር ዘለካ ኣተሓሳስባ ፍልይ ዝበለ ክኸውን ን10 ዓመታት ብቁፅር ዝደሊ ሰብ እዩ። 10 ዓመት 20 ዓመት ውጊያ ማስቀጠል ይቻላል። ምንም ችግር የለም። ክላሽም አለ፣ ጥይትም አለ፣ ሰውም አለ። ከሁለት ሶስት ክልሎች ብቻ በሳምንታት ጊዜ ውስጥ በአንድ ሳምንት፣ በሁለት ሳምንት፣ በሶስት ሳምንት ጊዜ ውስጥ 100,000 ልዩ ኃይል የሰለጠነ የታጠቀ የተደራጀ ማውጣት ይቻላል። አይ ልዩ ኃይል አይበቃም ሚሊሻ ነው የሚያስፈልገው ከተባለ በጥቂት ወራት በአንድ በሁለት ወር ጊዜ ውስጥ ግማሽ ሚሊዮን ሚሊሻ ከሞላ ጎደል የታጠቀ ስለዚህ ሰብ እዚ ብጀካ ኩናት ካልእ ዝርድኦ የብሉን። ኣብ ኢትዮጵያ ን10 ዓመት 10 ዓመት ከይቋረፅካ ኩናት ክትገብር ትኽእል ኢኻ። ካብ 2 ክልላት 3 ክልላት ጥራይሲ 100,000 ፍሉይ ሓይሊ ንክትገብር 2-3 ወርሒ ዘድልየካ ብረት ኣሎ፣ ሰብ ኣሎ፣ ዝመውት ኣሎ። ስለዚ ወታደር ጌርካ ን10 ዓመት ክትዋጋእ ትኽእል ኢኻ። and this is what how he see things እዚ ዝብለኒ ማለት ብንኩናት ጥራይ ዝርድኦ እሱ ኩሉ ነገር ድማ ወታደር ኣዕጢቕካ ብማዕበል ትሰድድ እሞ ዝሞተ ይሞት ድሕሪኦም ከተሰልጥን ኢኻ ዝብል ዘሎ ምልምል ወታደር ጌርካ ሓያል ዝኾነ መንፈስ ሃኒፅካ በቶም ውሕዳት ብዙሕ ነገር ክትበፅሕ ትኽእል ኢኻ ዝብል ኣብ ሓንጎል የለን። እቲ ዝበለፀ ሓሳብ ድማ ብዘይ ኩናት ክትነብር ትኽእል ኢኻ ዝብል ሓሳብ ድማ የብሉ። because እዚ ኩሉ ዝገብሮ ዘሎ ኣብ ዓዲ እኮ ሃገር ዶባት ናይቲ ሃገር እኮ ፈኒዎ እዩ ዘሎ ከም ኮይሎም እዮም ቀደም ከይሰሙ ዶብ ናይ ኬንያ ሓላዊ የብሉን፣ ዶብ ናይ ሶማልያ ሓላዊ የብሉን፣ ዶብ ናይ ሱዳን ሓላዊ የብሉን፣ ናይ ደቡብ ሱዳን ሓላዊ የብሉን፣ ናይ ኤርትራ ጠቕላላ ሓላዊ የብሉን፣ ናይ ጅቡቲ ሓላዊ የብሉን። ዶብ ዘይሕሉ ሰብ እዚ ኩሉ እቲ ኩናት ኣብ ውሽጢ ዓዲ እዩ። እዚ ናይ ደገ ወፃኢ ሓይሊ መፂኦም ንዶ ናይ ጥንታዊ ታሪኻዊ ገለ ዝብል ሓሶት እዩ። ኩሉ ነገር ኣብ ውሽጢኻ እዩ ዘሎ። your problem is within your own country ተቐትሎ ዘለኻ ህዝብኻ እዩ። እዚ ኩሉ ግንባራት ንሪኦ ዘለና ወታደር ሻዕብያ ናይ ሻዕብያ ወታደር ኣይኮነን። እዚ ኣብ ውሽጢ ዓድኻ ዘሎ እዩ። ሓሪኑ ተላዒሉ ከኣልየካ ከጥፍኣካ ኢሉ ዘሎ እዩ። ኣሚን ናይ ጀዋር ዛንታት ዝበለፀት እያ ኣብዚኣ ናይ ጀዋር እኳ ኣብ ክንደይ ግዜ ስለ ዝበልና ድሓን ክንሰግራይና እቲ ዘጋጥሞ ዘሎ ስዕረት ኣብ ስምዕዎ እኔ እስካሁን ባለሁበት ፍጹም ደህና ነኝ። እናንተም ሰላም እንድትሆኑ ነው የዘወትር ጸሎት። ያመሰግናለሁ። ዛሬ ቀን 3/06/2018 ነው። ዜና ነው ይላችሁ የመጣው እጅን ባፍ የሚያስችል የሚገርም ድል የሚገርም ድል ጎንደር የአፄ ቴዎድሮስ ሀገር የፋሲል ሀገር ጎንደር ሸዋ የጎንደር ድል ነው የምነግራችሁ እና ባርማጩ ግን ይሁን እስካሁን ዓወታት እዩ ዝዝርዝር ኣብዚ ከም ትሪእዎ ዘለኹም እንታይ ዕወቱ ከም ዘለዉ እንታይ ይቋፀሩ ከም ዘለውን ኣብ ጎንደር ዘጋጥሞም ዘሎ ኣብ ደብረ ታቦር ከምታት እናጠቐሰ እዩ ሚሊታሪ ገይንስ ካፕቸርድ ሃርድዌር ኢሉ ኣብዚ ዘርዚርዎ ኣሎ። እዚ ወታደራዊ ኩነታት ክትሪኦ ከለካ ንኣሽቱ ክመስለካ ኽእል እዩ። ግን እቲ ፋኖ ብከምዚ ዓብዩ ቀፃሊ ክማርኽ ከሎ 357 ከላሽን 11 ስናይፐራት
ሰለስተ ብሬን ጋንስ ካልእ 12 vehicles belonging to the prosperity party 12 መኪና ዘጅ ሎጂስቲክስ ናቶም ክንምታይ ተራሎ 2 sacks እዚ ከም ንሪኦ ዘለና ካልእ personal and prisoner 337 government soldiers captured 337 ወታደራት ተታሒዞም ኣለዉ 178 ኣዳማ ናይ ፖሊስ ሓይሊ ማለት እዩ ኣድማ ብተና ዝብልዎ ማለት እዩ 14 prosperity party officials ናይ ብልጽግና መራሕቲ ማለት እዩ 275 ምሩኻት ስለዚ እዚ ኣብ ውሽጢ ሃገር ንዝግበር ኩነታት ክትሪኦ ከለኻ ሞራል ናይቶም ንኣሽቱ ወታደራት ወይ ሓይልታት ናይ ፋኖ ዝነበሩ በብዝርኦ ዝኸድዎ ከምዚ ዓይነት ሓይሊ ክረኽቡ ከለዉ ናይ ብሓቂ ፋኖ ሕብረት ተዘይገብር ነይሩ ንኣምሓራ ነቲ ክልል ኣምሓራ ንሓዋር እውን ፀገም ምኾነ ይብላኒ ፋኖ ግን ኦርጋናይዝ ዝኾነ ግንባር ናኾነ እንድሕር ከይዱ ዲስፕሊን ዘለዎ ሰራዊት ዘለዎ ትእዛዝ ዘለዎ መርሕነት ዘለዎ ስለ ዝኸውን እቲ ትሒዞሞ ዘሎ ብረት እውን ንፅቡቅ ዕላማ I think ካብ ሻዕብያ ከም ዝተምሃሩ በዚ ኢኻ ትፈልጥ መራሕቲ ናይ ፋኖ ካብ ሻዕብያ እዮም ተማሂሮም ብልፅግና ኣብዪ ኣሕመድ ስለ ዝለመኖም ኢሉ ኣወል ነጊርና እዩ ሕጂ ነቲ ዝረኽብዎ ዘለዎ ኣፅዋር ንትክክለኛ ዕላማ ክገብርዎን ፅቡቅ ዝኾነ ውዳበን ዲስፕሊን እናገበሩ እንድሕር ከይዶም ንፅባሕ ንግሆ ምስግጋር ክመፅእ ናይ ግድን እቲ ፅምዶ ድማ ናብ ገፁ ክኸይድ ስለ ዝኾነ እቲ ኩነታት ፋኖ ከም ሃገር ከመሓድረሉ ዝኽእል ኩነታት እዩ ናይ ትግራይ ርኢና ኣብቲ ፅምዶ ክንሰግር ኢና ግዙፍ ሰራዊት ከም ዘሎ እስካብ ክልተ እዝ ሓደ እዝ እውን ኣይኮነን ስለዚ እንታይ እዮም ዝብልዎ ብናይ ሚሊተሪ ቋንቋ ኣሰላልፍኡ ኢቨን ናይ ምክልኻል ዘይኮነ ናይ ምጥቃዕ ኣሰላልፋ ሒዙ ከም ዘሎ ቀፂሉ ብዓፋር ገፅ እውን ብናኣሰፋ ቸኮል 11 እዝ ዝበሃል በቲ بعفار ገጽውን بጨርጨር ማነው بጭፍራውን ሓደ ገዚፍ እዝ ከም ዘሎ ጠቅላላ በዓል ኣሰፋ ቸኮል ዝበሃሉ በዓል ሰሎሞን ዝበሃሉ ጀነራላት ዝመርሕዎ እዝታት ፍት ከባቢ ይንቀሳቀስ ከም ዘሎ ኢና ምርዳእ ኺልና ዘለና እዚ ማለት ቲ ቢ ካብ ሰሜን ሸዋ ጀሚሩ እስካብ ቆቦ ዘሎ መጽዩ ዘሎ ሓይሊ بقطتا ገጹና ትግራይ ዝገበረ غير زمت OPDO مالت ديمقراطيا ودب حزب اوروموي كتصرف يخالي ابز مريت ناي نفرتي صرف زلو والله صمدو دقاس كلي والله بمتن محيال صمدوخا صرفنا بزح خير سلاز سب ابكي كنتيبا يتغير زلو نسخا خطر زلكا قال سفانو لعل خلت عامت كوينو والله بعبيتو بكال اي درجه سرع غزيف كل الامحرا خاب ايدو وتي اوروميا اب ايدو يلون امارات ابدي سابا ببليونات بزقصر بر عبي بيت منغست تسرحلولا اتهنصت مستوده نسخ موتي اي كنبرولوني نابوي كبتصحني سلاز قديمه خمس بولكوخا نتاخنينا مالت غزات سرعتات اثيوبيا ان تداخم خودن كلو كم دراغز تقوملا خنينا لاتو نسادما ايرترا وي عسب تبليا يا قداس حزب اثيوبيا نا معبله مصيل لولومي 100 غزي خمصلو لحلولو مبال ترغم يبلون ولاون منغست فقيدو ابديس ابا بانديرا هيبوكا ايرترا ناتنا هايل كابديس ابا غودنا تشرشل انت تزور حزبي صلول ديو يلي غريفكا زحلف أول سعيد مكم أبزانا مودة مبل 3% زجبران قرن تلو صمدو زمتنو صبر خيبو على صمدو أنا أبالو خيني كالو خينو تبون ديو كم تبين عن رياجن صمدو مالت جن نهزبي خون كله ليك أو أنت كشاطة فلولهم and one of the best is Professor محمد حسن سلزي Professor محمد حسن كومو زمتنو نعوز مسلو أبت صمدو نبعنا عي ولا وتيخا بتوم مهورة تتكاكايون أنا دسب لأني مغنياتو نهزبي زي ما أخلو نهزبي بحدا كم حدرو زغلو زا فيديو زا انترفيو مس بروفيسور محمد حسن I highly recommend it كتكم أول ترجمة نجيرنالو كتكم سمعوها مغنياتو نكم بعد البروفيسور محمد حسن زمتونو يرتراويان كجارو تولت عفار تولت محارة قدام الزيوم سباتياتهم بحدا كوفي لهم تتزاربهم صمدو نبزل على براقة تجيب اللغة بالله السودان منكم مغنياتو ترى سباتن نعشتون تراي كم قبرسون صبغي بنعشي دي جمر نجار جن عبيت تحويسهم مهارات تحويسهم نتانا جر كبسلوا قدايا زر يكون تاسل زرانا أجنع قبل كايد الأول جاز جبر كاسرح سبقت راهم بروفيسور محمد حسن دما أنا أكلنا يتصم دك هون مساخون قبرون بمبالو
ሓፊልካ ምስጋና ዝግበዩ ብሓቂ ንኤርትራ ዝምጥን ንኤርትራ ዝለዓለ ክብሪ ዘለዎ ኣብ ዝግቦ ቦታ ድማ ሽም ኤርትራን ታሪክ ናይ ኤርትራን ኣጉሊሑ ክነግር ዝኻለ ጭው ዝበለ ወይ ከዓ ኩሩዕ ኢትዮጵያዊ ኢትዮጵያ ንቀርን ኣፍሪካ ትምጥን ሃገር ንክትከውን ሰላምን ርጋትን ሽርክነትን ንክህልዋ ድማ ዕድል እንተገይርና ተዞባ በዓል ፕሮፌሰር መሓመድ ሓሰን ከም ሓድርዋ እንተኽኢሎም ተሃገር ንዞባና እውን ኣገዳሲ ምኾነ ዝብል እምነት ኣለኒ ለንከነ ገለ ካብተን ኣገዳሲ ዝሰማዕክዎን ክነግረኩም እየ ጎኑ ጎኑ ናይ እዚያስ ከስምዑለይ እዚኣ ታናይ ኤአይ እያ ማለት እዩ ካልእ ታናይ ዳታ ዘላ ናይ ዝርዝር ዓድታት ኤርትራ ብካርታ ማለት እዩ እሳ ሕጂ ከም ዌብ ኣፕሊኬሽን ኢና ንሰርሓላ ዘለና ንሳታ ዝርዝር ዓድታት ኤርትራ ብካርታ ከዓ ማለት ኣብዚ ግዜ እዚ ብሓፈሻ ሜይቢ እንድሕርዳ ዝኾነ ዝርዝር ዓድታት ናይ ኤርትራ ክትፈልጥ ደሊኻ ዝኾነ ንጹር ዝኾነ ሓበሬታ ዝበካ ወላ ዌብሳይት ድዩ ወይ ኣፕሊኬሽን ድዩ ኣነ ከም ተጠቃሚ ብዙሕ ኣይረኸብኩን እቲ ሓንቲ ዝረኸብናዮ ምሻላ ኣብ ፌስቡክ ዝተለጠፈ ነይሩ ብኣማን ተኸስቲ ማለት እዩ ንሱ ከዓ ኣብ ፌስቡክ እዩ ነው ምሻላ ማርኣይ ከቢድ ነቲ ዓድታት ወላ ስታይ ክትገብር ማለት እዩ ስለዚ ካብኡ ተበጊስና ንሕና ኣፕሊኬሽን ሰሪሕና ሕጂ እቲ ኣፕሊኬሽን እንታይ ተሪእካ ዝርዝር ዓድታት ናይ ኤርትራ ብዞባ ብንኡስ ዞባ ፊልተር እንዳገበርካ እንደገና ከዓ ብማፕ ከዓ ብካርታኻ ተሪእካ ማለት እዩ ስለዚ ኣብ ጉግል ሕጂ ኣለዉ እንዲ ብዙሕ ሕጂ ናምነት ዓድታት ግን ሰይ እንድሕር ዳ ብንኡስ ዞባ ድዋርዋ ዘለዎ ዓድታት የልካየን ኣብ ጉግል ከምኡ ከሪእካ ይክእል ኢንሻአላ ኣብቲ ናትና ኣፕሊኬሽን ግን ኣብ ዞባ ደቡብ ኢልካ ዞባ ድዋርዋ ዘለዎ ዓድታት የልካየን ኩለን ብካርታ እንዳገበረትካ ተሪእካ ትኽእል ማለት እዩ ስለዚ እዚ ዕላማ እዚ ምሻላ ኣፍልጦ ነቲ ሰብ ማለት እዩ ዝኾነ ሓበሬታ ክረክብ ተደልዩ እቲ ቀጻሊ ዕላማታት ከዓ ምሻሎ ንኣብነት ሕጂ ብዛዕባ ነፍሲ ወከፍ ዓዲ ሓበሬታ ክትእትወሉ ትኽእል ነዚ መንእሰይ ሓውና ክፍላይ ኣገናዕ ክብለካ ይደሊ ማለት ኤርትራውያን ብወለንቶም ዝገብርዎ ዘሎ ስራሕ ናይ ብሓቂ ተስፋ ዝህብ እዩ ብፍላይ ኣብ ዓውዲ ናይ ዲጂታላይዜሽን ሓበሬታ ናይ ኤርትራ ብሙሉእ ዲጂታላይዝድ ክኸውን ስለ ዘሎ ብሙሉእ ኮምፒውተራይዝድ ክኸውን ስለ ዘሎ ግላውያን ተበግሶ ብፍላይ ቶም ሞያ ኣብቲ ዓውዲ ናይ ኣይቲ ዘለው ከም ሆቢ ገይሮም ዝሰርሕዎ ዘለው ድማ ኣገናዕን ኣጆኹምን ክንብለን ንደሊ ኣወል ስዒድ ብወቅዒ ኤርትራውያን ኩሎም ንክሳተፉ ዓዲሙ ነይሩ እዩ ኣብዚ ናይ ኤአይ ዘሎ ኩነታት ኤርትራውያን ክሳተፍሉ ፀዊዒ ነይሩ እዩ ሓደ ኤርትራዊ ድማ ንኣወል ስዒድ እወ ብፍቓድና ክንሰርሕ ድሌት ኣለና ግን ሓገዝ ካብ ኤርትራ እንደለና ኢሉ ኤሪ 291 ትብል ናብ ኣወል ስዒድ ክፍቲ መልእኽቲ ናብ ኣወል ስዒድ ኢሉ ሰዲዱ ነይሩ ኣይሆፕ ናብ ኣወል ስዒድ በፂሓ ክትከውን ኣነ ግን ዝያዳ ፓብሊክሊ ንኣወል ቻለንጅ ወይ እውን ኢንቫይት ክገብሮ ስለ ዘለኹ እየ ነዛ ነገር እዚኣ ቆላዕታ ንኽባ እዚ ሰብ እዚ ናይ ኤአይ ክኢላይ ወይ እውን ናይ ዴቨሎፐር እዩ ኣይቲ ዝርድኦ እዩ ቅድሚ ኩሉ ሰላም ሓዋ ኣወል ስዒድ ቅድሚ ኩሉ ነቲ ባህልናን ታሪክናን ብግቡእ ዝርዳእ ኤርትራዊ ኤአይ ወይ እውን ናይ ኤርትራ ኣርቲፊሻል ኢንተሊጀንስ ክህልወና ኣለዎ ኢልካ ዘለዓልካዮ ወሳኒ ፃውዒት ካብ ልቢ የድንቕ እዚ ዘለናዮ ዘመን ቴክኖሎጂ መንነትካ መግለፂ ዝኾነሉ ስለዝኾነ ሓሳብካ እዋናውን ትኽክልን እዩ ክብሪ እዚ ቀፂሉ ነቲ ዝገበርካዮ ፃውዒት ብተግባር ንምምላስ ኣነ ብውልቀይ ፈተነታት ፓይሎት ፕሮጀክትስ ከካይድ ፀኒሐ እየ ዕላማይ ንኤርትራዊ ሓቅታት ባህሊ ልምድን ታሪክን ብዕምቆት ዝፈልጥ ሞዴል ኤርትራያን ኤልኤልኤም ንምስልጣን እዩ ነይሩ እንትኾነ ግን ኣብ ጉዕዞይ ሓደ ዓብይ ቴክኒካዊ ዕንቅፋት ኣጋጢሙኒ ኣሎ ንሱ ድማ ናይ ዳታ ዋሕዲ ዳታ ስካርሲቲ ወይ ዳታ ቦትልኔክስ ኢልዎ ኣሎ ነዚ ጉዳይ እዚ ብዝርዝር ብሞያዊ መዳይ ከብርሆ ሓበሬታ ናብ ኣወል ስዒድ ዝሰዶ ዘሎ እዩ ዘጋጠመ ዓብይ ዕንቅፋት ዳታ ቦትልኔክ ኢልዎ ኣሎ ንሓደ ኤአይ ሞዴል ንምስልጣን እቲ ዝዓበየ ነዳዲ ዳታ ወይ እውን ሓበሬታ እዩ ቅድሚ ሕጂ ኣብ ሸባይ ዶት ኮም ናይ ኤርትራ ማለት እዩ ኣብ ዝሓለፈ 10 ዓመታት ጋዜጣ ሓዳሲ ኤርትራ ብፒዲኤፍ መልክዕ ይርከብ ነይሩ እዩ ብፒዲኤፍ መልክዕ እዚ ንዓና ነቶም ዴቨሎፐራት ማለት እዩ ኣብ ዓብይ መዝገብ ወይ እውን ጎልድ ማይን ናይ ወርቂ ቦታ ኮይኑ ዝስማዕ እዩ ነይሩ ምክንያቱ ካብኡ ብሚልዮናት ዝቁፀር ፅሬቱ ዝሓለወ ቃላትን ሓሳባትን ብምውፃእ ነቲ ማሽን ክንምህሮን ክምግቦን ስለንኽእል ይብላል ማለት እዩ ሕጂ ግን እቲ ዌብሳይት ተቐይሩ ኣብዚ እዋን ናይ ዝሓለፈ 4 ወርሒ ፅሑፋት ጥራዩ ዝርከብ ዘሎ እዚ ድማ ንሓደ ዲፕ ለርኒንግ ሞዴል ክትገብር ዝኸውን እኹል መግብን ትምህርትን ኣይኮነን ታሪክናን ባህልናን ኣብቲ ዝሓለፈ ዓመታት ዝተፃሕፈ ሰነዳት እዩ ዘሎ ስለዚ እቲ ታሪክን ባህልን ኣብቲ ዝሓለፈ ሰነዳት እዩ ዘሎ ቁፅሪ 2 ሓደ ኤርትራያን ቻትቦት ልክዕ ከምዚ ናይ ቻት ጂፒቲ ዝመስል ክንገብር ተኮይና ሓደ ከም ናይ ቻት ጂፒቲ ዝመስል ግን ድማ ኤርትራዊ መንነት ዘለዎ
بلحي مالتي شات بوت نمسرح إذا صعب عقمي داتا يدلي نابنت بزح صحف تكست كوربس بلولو بوحدو كاب 5 مليون كسب 1 بليون زصقع قالات توكنس يدلي إذا مالت كله غازيطات مصحفتي مصحيتات حقاو سنداتنا بديجيتال تكست فورمات كغير له استفلاليه تحستوتات دايفيرس كونتكست مالتيو እቲ ማሽን ባህሊ ክርዳእ እንተኮይኑ ዜና ጥራይ ዘይኮነ ምስልታት ግጥምታት ታሪክ ባህላዊ ሕግታት ከም ሕጊ ናበለ ማለት እዩ ብዙሕ ነገር እዩ ዝጠቅስ ኣብዚያ ድሓን ፍርቃ እንደ ኢትያ ዘለኹ ካብ ኤርትራ እንታይ ንደሊ ኢሉ ዝገበራ ኣብዚ ብፅሑፈቱ ለይለየም ግን ኣይፈተኽዎን ዝገበሩለይ ቁጥር 3 ድምፂ ዝርዳእ AI ስፒች ቱ ቴክስት ቱ ስፒች ንምስራሕ እንተኮይኑ ድማ ንቋንቋ ትግርኛ ዝሰምዑ ዝርዳእ መልሲ ድማ ብድምፂ ዝህብ ቮይስ አሲስታንት ማለት እዩ ንምስራሕ እቲ መስርሕ ዝያዳ ዝተሓላለኸ እዩ እዚ ዝስዕብ የድሊ ኦዲዮ ቴክስት ማለት እዩ ብውሕዱ ካብ 1000 ክሳብ 10000 ሰዓታት ዝኸውን ዝተቐድሐ ድምፂ ምስቲ ፅሑፉ ድማ ትራንስክሪፕሽን ብፅሑፍ ዝመፀ ማለት እዩ እቲ ነገራት ማለት ሓደ ሰብ ክዛረብ ከሎ እቲ ዝብሎ ቃል ብፅሑፍ ተሰንዩ ክቐርብ ክኽእል ኣለዎ እዚ ድማ ከቢድ ስራሕን ከቢድ ፆርን እዩ ኣደማምፃ ድማ ትግርኛ ብዝተፈላለዩ ላህጃታት ዳያሌክት ስለ ዘለዎ እቲ ንኤአይ ዝኩሉ ክርዳእ ዝኽእል ብዝተፈላለዩ ሰባት ደቂ ተባዕትዮ ደቂ ኣንስትዮ ቆልዑ ዓበይቲ ንኣሽቱ ብኩሉ ማለት እዩ MPL ናቹራል ላንጉጅ ፕሮሰሲንግ ድማ እቲ ድምፂ ናብ ፅሑፍ ምስ ተቐየረ እቲ ኮምፒውተር ትርጉሙ ክርዳእ ሰዋስው ትግርኛ ግራመር ብግቡእ ዝተማሃረ ክኸውን ኣለዎ ራብኣይ መፍትሕን ንምእማን መንግስቲ ንኣወል እንታይ ዝሓቶ ዘሎ እዚ ኩሉ ክንገብሮ ንኽእል ኢና ዓቕሚ ዘለዎም ኤርትራውያን ክኢላታት AI ኢንጂነርስ እውን ኣለዉ እዮም እቲ መፍትሒ ኣብዚኣ ኣላትኩም እዚኣ ጥራይና ብኤርትራ ኩላኹም ኤርትራውያን እውን ዝከኣለኩም ክትገብርሉ ኢለ ናብ ዘቕርቦ ዘለኹነ እንታይ ድብል ዘሎ ኦኬ ኣቤላ ስለዚ እቲ ዝበልካዮ ንምድጋፍ መንግስቲ ኤርትራ ኤርትራን ኦፕን ሶርስ ፖርታል ካብ ኤርትራ ዝደልይዎ ዘለዉ እንታይ ሶም መንግስቲ ኤርትራ ክፉት ኦፕን ሶርስ ዴታ ከምዚ ቻይና ወይ እውን ካልኦት ሃገራት ኦፕን ሶርስ ኢሎም ዝገብርዎ ሓበሬታ ብከምኡ መንገዲ ግን እትወዲ ድማ ንሃገራዊ ኩነታት ናይ ኤርትራ ዝርዳእ ስለ ዝኾነ ናይ ህዝቢ ዳታ ማእከል ክኽፈት ንላቦ እዚ ማለት ምስጢራዊ ዳታ ምስጢር ዘለዎ ንሃገርና ክትንክፍ ዝኽእል ሰንሲቲቭ ሓበሬታ እለይዎ ይብላ ኣሎ ዘይኮነስ እቲ ንህዝቢ ክዝርጋሕ ዘየሰክፍ ግን ድማ ንኤአይ ትሬኒንግ ወሳኒ ዝኾነ ዳታ ክዝርጋሕ ኣለዎ ንኣብነት ናይ ዝሓለፉ 30 ዓመታት ጋዜጣታት ሓዳስ ኤርትራ ንህዝቢ ኢልካ ንፓብሊክ ኢልካ ስለ ዝሰርሖ እሱ ክግበር እንተዝኽእል ብሚኒስትሪ ትምህርቲ ዝተዳለወ መፅሓፍቲ ንኣብነት ማለት እዩ ኣብ ቲቪን ሬድዮን ኤርቲቪ ከምኡ ድማ ኣብ ዝተመሓላለፉ ህዝባዊ መደባትን ድራማታትን ክቕረብ እንተዝኽእል መንግስቲ ነዚ ዳታ እዚ ኣብ ሓደ ፕላትፎርም ቀሪቡ ኣብ ሓደ ፖርታል ገይሩ ክፉት ኩሉ ሰበብ ብዓቕሙ ክጥቀመሉ ኦፕን ሶርስ ዳታ እንተዝቕርበልና ይብላ ኣሎ እዚ ድማ ንባህልና ዝዕቅብ ኤርትራያን ሱፐር AI ክንሰርሕ ሙሉእ ዓቕምን ድሌትን ኣለና ስለዚ እቲ ፃውዒትካ ናብዚ ዳታ ላይብሬሽን ኢልዎ ዘሎ ዳታ ናይ ምርካብ ብመሰል እንተተሰጋግረልና ፍረ ክንርኢ ድማ ንላቦ ኢሉ እዩ ፅሕፍቲ ብሕማቕ ታይፒን ስለ ዝገበሮ ንከንብባ ኣሸጊርኒ ኣሎ ብሕፅር ዝበለ ናወል ስዒድ ነቲ ቻለንጅ ናትካ ተቐቢልናዮ ንክንሰርሖ ቁሩብ ትለይ ሓገዝ ግበሩልና እዩ ዝብል ዘሎ ኣብ ከምዚ ኩነታት ድማ የስ ኤርትራ ናታ ፕላትፎርም ክትገብር ኣለዋ ናይ AI ዲፓርትመንት ክትገብር ኣለዋ ገለ ንብል ኣለና ግን ንሱ ደይከኣል ተኮይኑ ድማ እዚ ሓበሬታ እዚ ዝተኣከበ ነገር እንተሎ ኦፕን ሶርስ ነቲ ሰንሲቲቭ ሓበሬታ ኣሊኻ ክፉት ንኩሉ ትገብሮ ሚስ ሽዑ ብወለንቶም ሰባት ዝገብርዎ ብፍላይ ሃገራውያን ድማ ክገብርዎ ከሎ ንሃገርና ዝምጥን ነቲ ሓበሬታ ድማ ንሓደ ኤርትራዊ ክረብሓሉ ብዝኽእል መንገዲ መንግስቲ ኤርትራ ክረብሓሉ ብዝኽእል መንገዲ ክገብርዎ ይኽእሉ እናልካ ድማ ድሮ ነቲ ስራሕ ይጋፈጥዎ ከም ዘለዉ ንርኢ ኣለና ናይ ብሓቂ ደስ ዘብል ግዱስ ዝኾኑ ኤርትራውያን ዝገብርዎ ዘለዉ ስራሕ ድማ ንርኢ ኣለና ብዝኾነ ኣብ መወዳእታ ንቢና ሓውና ከይረኣና ክንከይድ ስለ ዘይደለኹ በዚ ገይረ ክውደየ ቢናም ድማ ለንቀነ ተኣምራታዊ ዝኾነ ዓወት ኣመዝጊቡ ዘሎ ናይ ብሓቂ ዘሐጉስ ውድድር ንቢንያም ትምጥን ጋንታ ልክዕ ሊድ ኣውት ረይዎ ፐርፌክት ሊድ ኣውት ኢልዎ ሓደ ኤርትራዊ ከመይ ገይሮም መሪሖም የውፅዎ ኣለዉ ንቢኒ ጋታ NSN ዝበሃሉ ጋንታ ከምዚኣ ክገብርዎ እዮም ኢሉ ሓደ ኣናሊስት ኣውፅእዋ ዝነበረ ምፅኤልኩም ነይረ ክላሲካል ከመይ ጌርካ ትዕወታ ናይ ቴክስት ቡክ ኤግዛምፕል ቢኒ ክሳብ መወዳእታ መሪሖም ኣምፂኦሞ ቢኒ ድማ ከምዚ እንድሕር ሂብካዮ ደኣ ዓወት ናይ ግድን እዩ ብምባል ድማ ፅቡቅ ዝኾነ ኣወዳድኣ ፊኒሽን ብምርኣይ ቢኒ ኢዝ ባክ ክልተ ውድድር
ኣብ ክልተ ውድድራት ተሳቲፉ ኣብ ክልቲአን ድማ ቀዳማይ ኮይኑ ተዓዊትሎ ስለዚ እዚ ቀዳማይ ምውፃእ ድማ ንሞራሉን ንኮንፊደንስ ናቱ ንላዕሊ ስለ ዘደይቦ ዝቕፅላ ውድድራት ከም አንድ ድሕሪ ወሲዱ ነዛ ዓመት እዚኣ ተኣምር ክንርኢና ፅብቕቲ ቲም ሒዙሎ ናይ ብሓቂ ንቢንያም ክዕውትዎ ዝኽእሉ ጋንታ ኣብ ቢንያም ኣተኪሮም ዝሰርሑ ርኢና ኣለና ውፅኢት ናቱ ድማ ቢንያም ድሕሪ ከም ሰሪሕካሉ ከይሰራሕካሉ እኳ ዝዕወት ተሰሪሕካሉ ድማ ነዚ ይገብረልካ ኮንግራጁሌሽንስ ቢንያም ኮንግራጁሌሽንስ NSN ቲም ናቱ ማለት እዩ ከምኡ ድማ ህዝቢ ኤርትራ እንኳ ሓጎሰካ ኣብ ቅንያት ናይ ፈንቅል ፈናቂሉ ቅድሚት ወፂኡ ለቢንያም እናበልና ናይሎ ማረሰብ ዝኾኑ ዲና ላይክ ግበሩ ሼር ግበሩ ይተኹምን ሓሳብኩምን ግደፉ እናበልና ነታ ቪድዮ ናብ ኣወል ትኸይድ ድማ ቆሪፅኩም ስደድውሉ ኢኹም ኣይ ሆፕ ኣወል ድማ መልሲ ክቦ ነዝሓውና